سلام لك زنساق نبلاك ماريا امنا نستبق واتي اريا ناوي تمايتنا بچي بأنت هنا امتي وإياك أبوتي ما هي برانا يوم دنجي البارتي سلام لأخي إنا سألكو المعرب يسنكينا تواكو نايلي بيدلت التفتمي أبكولو غزي نسألكي سمي نايلي بيدلت التفتمي أبكولو غزي نسألكي سمي سلام لأخي إنا سألكو المعرب يسنكينا تواكو نايلي بيدلت التفتمي عبكولو غزي نسألكي سمي نايلي بيدلت التفتمي عبكولو غزي نسألكي سمي سلام نعاكي سلام نسمكي أيكامني وتسفاي مساخي مغيرة شقرة يابكعو زي سجر صغيرة ولا تمرر عالم شعراويت السخيخ طعمي سلامي مبيت سلام أخي إنا سجركو المريم سكينة تواكو نايلي بيدلت التفتمي عبكولو غزي نسألكي سمي نايلي بيدلت التفتمي عبكولو غزي نسألكي سمي سلام أخي سلام نسمكي سلاكي كرئي منفسي يحدث سداتكي ذكرى ندحريت يملس وتو يتنانا عدي بمخانكي أطريق يوبعزوي بغدمي حالكي سلام أخي إنا سألكو المريم سنكينا تواكو نايلي بيدلت التفتمي عبكولو غزي نسألكي سمي نايلي بيدلت التفتمي عبكولو غزي نسألكي سمي سلام أخي سلام نسمكي أبكرتي عديو زساقد هتان مهيرني كويو بزي قواقع لسان معاي كوربحا نسمكي زتوع أبكلو جيوتي بويا زخري سلام أخي إنا سألكو المريم سكينة تواكو نايلي بيدلت التفتمي عبكولو غزي نسألكي سمي نايلي بيدلت التفتمي عبكولو غزي نسألكي سمي سلام أخي سلام نسمكي خبتلاقي سناي نغفو زسلت بفرا ما زنكي إنه أملت مالوتكي حيليو حتي أزسنه وتو مسايكوني نزلكي كسلت سلام أخي إنا سألكو المريم سكينة تواكو نايلي بيدلت التفتمي عبكولو غزي نسألكي سمي
ናይ ልበይ ድሌት እትፍጽሚ ኣብ ኩሉ ግዜ ንስኪ ሰሚ ሰላም ንዓኺ ሰላም ንስንኪ ብቅዱስ ገብርኤል ብኣደ ዮሃንስ ኣይፈፀርን ከቶ ንስንኪ ምውዳስ ከም ኩሎም ወለዶ ብፅእቲ ዝብሉኺ ዘመነይ በፂሑ ብፅእቲ እብለኪ ሰላም ንዓኺ እናሰሚዕኩ እብል ማርያም ይስንኪ እናፀዋዕኩ ናይ ልበይ ድሌት እትፍጽሚ ኣብ ኩሉ ግዜ ንስንኪ ሰሚ ናይ ልበይ ድሌት እትፍጽሚ ኣብ ኩሉ ግዜ ንስንኪ ሰሚ ሰላም ንዓኺ እናሰሚዕኩ እብል ማርያም ይስንኪ እናፀዋዕኩ ናይ ልበይ ድሌት እትፍጽሚ ኣብ ኩሉ ግዜ ንስንኪ ሰሚ ናይ ልበይ ድሌት እትፍጽሚ ኣብ ኩሉ ግዜ ንስንኪ ሰሚ
አይሬም ኩነኔ
ወላዲተ አምላክ አንቺ ምስራተ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን የሃሌ ወላዲተ አምላክ
مسوي تصلي الصبح وماكل أركان دهام وأركان مسوي حلونا ونسوي حنا جاي صورة يسمعنا قبلنا ونزل سمير وجل شيء مرجعها مرهاوي أبلي كفا من برفات جارك في سبت ونجل سمعنا سمرنا معنا ظهور على الله يسمعنا يمو نقولنا قبلنا لذلك سيدي مريم بعزم كذن الذين يسمعنا بعزم كذن أرجع يسمعنا كلنا سمعنا نبي سمعنا يوم ونتبع لبانا يفتنا جرامنا بسم الله ومنفس قدوس أحد أمين سدرا ቤት እግዚአብሔር ካብርሆ ካብ ቀረባ ናይ ዝቐድስ ዕለት እዚኣ ተስፋ ናይ ዝቐድስ ዕለት እዚኣ ረድኤት ናይ ዝቐድስ ዕለት እዚኣ በረኸት ንምስታት ኣብ ዝቐድስ መኣዲ መፂኹም ዘለኹም ንሓን ደው ኢልኩም ከመይ መፂኹም ንሓን ፀኒሕኩም ኣሚን ኩሉ ዝኽእል እግዚአብሔር ኣምላኽና ካብ ማእሰር ትርኪት ፈትሒው ካብ ተኸቢድ ድቃስ አንቅሒው ቅዱስ ቃሉ ክንሰምዕ ኣብ ዝቐድስ መኣዲ ኣረኺቡናን እሞ ክብርን ምስጋናን ንሱም ይኹን። ዛቲ ዕለት እንተገብረ እግዚአብሔር ይትፈሳህ ወንትሃሰይ ባቲ እግዚአብሔር አምላክ ነዛ ዕለት እዚኣ ገይሩልና እሞ ንተሓጎስ ባህ ድማ ይበለና። ሓጎስና ነባሪ ዕልልታና ዘለኣለማዊ ይግበረና። ዕልል ግን ይሰሚዕ ኣለኹን። እግዚአብሔር አምላክ ሓጎስና ነባሪ ዕልልታና ድማ ዘለኣለማዊ ይግበረና። እምበኣር ሎሚ ኣብዚ ክብረ በዓል እዚ ቀዳማይ ኣነ ምሳኹም ሓቢረ ብበዓለይ ተሓጒሰ ደስ ይብል ኣሎ እሞ እግዚአብሔር አምላክ ደስ ዘብል ይዓድልኩም። ካልኣይ ድማ እዚ ዕለት እዚ ኣብ ነገረ ድሕነትና ዓብይ ፍሉይን ዕለት እሞ ኣብዚ ዕለት እዚ ስለዘብፅሓና ክብርን ምስጋናን እግዚአብሔር ይኹን። ኣዴና ቅድስት ድንግል ማርያም ረዳኢትና ወሕስና ፀግዕና እምባና እያ። ብዘይ ስም ኣዴና ቅድስት ድንግል ማርያም ንመንግስቲ ኣምላክ ክወርስ ዝበቅዕ ወላ ሓደ የልዎን። ማርያም ማለት ካብ ስማ ምስ ንጅምር ረየመ ልዕል በለ ዝብል ግሲ ዝወፀ ኮይኑ ረየመ ሬማ ኣርያም ላዕሊ ከምዃኑ ኣዴና ቅድስት ድንግል ማርያም ማለት ድማ ልዕልቲ ማለት እዩ። ኣዴና ቅድስት ድንግል ማርያም ብስጋን ብነፍስን ካባና ፍልይ ዝበለት ቅድስት ዓደ ስለ ዝኾነት ልዕልቲ ተባሂላ ትፅዋዕ። ካልኣይ ማርያም ማለት ኣብ ኦሪት ዘፍጥረት 17:1 ኣቦና አብርሃም ማለት አበ ብዙሃን ስለዝኾነ ብቋንቋ ዕብራይስጥ ማርያም ማለት ድማ አደ ብዙሓት እያ። ምክንያቱ ብተራ ብኸምኡ ዘይኮነስ እቲ ሰማይን ምድርን ዝፈጠረ ንዓይን ንዓኹምን ዘፍቅረና ጎይታ ኣብ መስቀል እነታ ኣዴኻ ብምባል ብመንፅር ቅዱስ ዮሃንስ ንኩልና ስለዝሃበና ኣዴና ስለዝኾነት ኣደ ብዙሓት ማለት እዩ። ስለዚ ኣደ ስለዘላትና ኣደ በቲኣ ድማ ኣዴና ቅድስት ድንግል ማርያም ኩሉ ትኽእል ብምዃና በዚ ክንሕጎስ በዚ ዕልል ክንብል ይግባአና እሞ እግዚአብሔር ሓጎስ ይግበረና። ሳልሳይ ማርያም ማለት መርህ ለመንግስተ ሰማያት ማለት እዩ። ኣዴና ቅድስት ድንግል ማርያም ናብ መንግስተ ሰማያት መሪሓ እትእቱ ቅድስቲ ኣደ ማለት እያ። ከምቲ ቀዲመ ዝበልክዎ ብዘይ ስም ኣዴና ቅድስት ድንግል ማርያም ኣቡነ እንጦንስ ኣቡነ መቃርስ ጀመርቲ ምንኩስና መፅሓፎም ታይሎም ኣለዉ። ስም ኣዴና ቅድስት ድንግል ማርያም እንተዘይንሕሲ ንሰይጣን ኣይንከዓወትና ኣሎን መንግስተ ሰማያት ድማ ኣይምወረስናን ነርና ኢሎም።
ስለዚህ አዴና ቅድስት ድንግል ማርያም ስማ መህር ለመንግስተ ሰማያት ናይ መንግስተ ሰማያት መሪሓ እትእቱ አደ ማለት እሞ ረድኤታ ምስ ኩልና ይኹነልና። ስለዚ ቅዱሳን ወለዲ እዚ ክትርጉምዎ ከለዉ ምስ ግዜ ኣብ ዝከኣክለና እዩ። ኪዳነ ምህረት እንታይ ማለት እዩ ክንርኢ። ኪዳነ ምህረት ማለት ኪዳን ተካየደ ውዕል ገበረ ዝብል ግሲ እዩ። ኪዳን ማለት ድማ ውዕል ማለት እዩ። ናይ ምንታይ ውዕል? ናይ ምሕረት ውዕል። ስለዚ ኪዳነ ምህረት ናይ ምሕረት ውዕል ማለት እዩ። እግዚአብሔር አምላክ ናይ ምሕረት ውዕል ገይሩልና መዓስ ነዴና ቅድስት ድንግል ማርያም ቀዳማይ ኣብ ቀራንዮ ኣብቲ ጎይታ ዝተሰቕለሉ ኮይና እናነበዐት ሓጣኣን ክሳቐዩ ስኒ ከም ሓፂን ሓርቀምቀም ክብል ልቢ ቅጣዕሳ ክብሎ ሓዊ ንነፍሳት ክበልዐን ከሎ ኣዴና ቅድስት ድንግል ማርያም ስለይ ስለይኹን ስለመላእ ዓለም በኸየት ስለ ዝነበዐት ድማ ጎይታ እንታይ በላ ኣጆኺ ብስንኪ ዝተማሕፀነ ብጸሎትኪ ዝተማሕፀነ ብስንኪ ዝለመነ ብስንኪ ዝተፀውዐ ብስንኪ ነዳይ ምስኪን ዘብልዐ ክምሕረልክ እየ ኣብ ገነት መንግስተ ሰማያት ድማ ክእትወልክ እየ ኢሉ ቃል ኣተወላ። ካልኣይ ኣብ ግዜ ስደት ኣዴና ቅድስት ድንግል ማርያም ህፃን ክነሳ ህፃን ሓዚላ እናተሰደደት ኣራዊት፣ ሞሮር፣ እሾህ፣ ኮኮርባ፣ ፀምኢ፣ ምድረ በዳ እናገጠማ እንከሎ ወደይ እዚ ኩሉ ዝስደዶ ዘለኹ እንታይ ክትገብረለይ ኢኻ ሓጣኣን እንዶ መሓረለይ በለቶ። ሕራይ ከምዚ ዕለት እዚ ዕለት 16 ብስምኪ ዝፀውዐ ተዝካርኪ ዝገበረ ብፀሎትኪ ዝተማሕፀነ ብስምኪ እናሻዕ ዝለመነ ኣነ ክምሕረልክ እየ ኢልዋ። እግዚአብሔር ምሕረት ይሃለና። ስለዚ ኪዳነ ምህረት ማለት ናይ ምሕረት ውዕል ዘለዋ ቅድስት አደ እያ እሞ ኸ እዚ ድሕር ኮይኑ ኣነ ንስኻትኩምን ብኸመይ ክንርድኦ ንኽእል እዩ። ኪዳን ማለት ቀፅሪ ንፈልጦ ዕርዲ ደንበ ልክዕ ከምኡ እዩ። ሓንቲ ጥሪት ካብ ደንበ እንተወፅያ ወይ ካብ ሓፁር እንተወፅያ ወይ ካብ ቀፅሪ እንተወፅያ እንታይ ትኸውን? ኣደዳ ኣራዊት ትኸውን። ንስዑሎ ደለና እግዚአብሔር ምስዑል ይሃበና። ሓንቲ ጥሪት ካብ ደንበ ካብ ቀፅሪ እንተወፅያ ኣደዳ ኣራዊት ትኸውን። ከምኡ ድማ ሓንቲ ክርስቲያናዊት ነፍሲ ካብዚ ቃል ኪዳን ናይ ኣዴና ቅድስት ድንግል ማርያም እንተወፅያ ኣደዳ ኣጋንንቲ ትኸውን። ስለዚ ክንነብር ክጥዕመና ኣራዊት ኣጋንንቲ ምንቲ ከይበልዑና ኣብዚ ቀፅሪ እዚ ንንበር። ዓይናይ ቀፅሪ ቀፅሪ ኪዳን ናይ ኣዴና ቅድስት ድንግል ማርያም። ስለዚ ኪዳነ ምህረት ክበሃል እንከሎ ናይ ምሕረት ውዕል ንዓይ ንዓኻትኩም ኣብ ነገረ ድሕነትና ዓብይ ዝኾነ በረከት ዘለዎ ረድኤት ዘምፅእ ፍሉይ መስተንክራዊ እዩ። ስለዚ ነዚ ቃል ኪዳን ናይ ኣዴና ቅድስት ድንግል ማርያም ብሙሉእ ሓይልና ብሙሉእ ልብና ብሙሉእ ኣእምሮና እንተተቐቢልናዮ እንታይ ክንከውን ኢና? ኣደዳ ኣራዊትን ኣደዳ ኣጋንንትን ኣይክንከውንን ኢና ማለት እዩ። እግዚአብሔር ከምኡ ይግበረልና። ንምንታይ ኢና ኪዳነ ምህረት ወይ ድማ ናይ ምሕረት ውዕል ናይ ኣዴና ቅድስት ድንግል ማርያም መስተንክራዊ እዩ ንብሎ ዘለና እንተኮይኑ ንግሆ ንግሆ ተኣምረ ማርያም ንበበልና ኣሎ። ካብኡ ፍልይ ዝበለ ኣብ 2000 ዓመተ ምህረት ኣብኡ ዘይተፃሕፈ ማለት እዩ ንመረዳእታ ኮነና መስተንክራዊ ሓይሊ ናይ ኣዴና ቅድስት ድንግል ማርያም ክነግረኩም እየ። ኣብ ሃገረ ሶርያ እዩ ኣጋጢሙ። ሶርያ እቶም ኦርቶዶክስ ኣብኡ ዘለው ምሳና ኣሕዋትና እዮም። ኣብኡ ገዳም ናይ ኣዴና ቅድስት ድንግል ማርያም ቴዎቶኮስ ዝበሃል ማለት ቴዎቶኮስ ማለት ወላዲተ ኣምላክ ማለት እዩ። ናታ ገዳም ኣሎ። ኣብዚ 2000 ዓመተ ምህረት ይብሎ ካብ ሃገረ ስዑድ ዓረብ ኣሚራት 2 ተመርዒዮም ካብቶም ሃብታማት ማለት እዩ ነገስታት ናብኡ ንሶርያ ክዘዋወሩ ምስ ከዱ ነቲ መራሒ መኪንኦም ንሕና እኮ ውላድ የብልናን ተሓሊልና ኢና ውላድ ኣብልና ኢሎሞ። ኣንታ እዛ ናይ ክርስቲያን ኣብላ ቴዎቶኮስ ዝበሃል ገዳም ወላዲት ኣምላክ እንተተሓፂብካያስ ውላድ ትህበካ እሞ ሞኸይደዳ ዘይሕፀብ ከይዶም ክልቲኦም ተሓፀቡ ኢሉ ውላድ እንተወሊድና $80,000 ንዓኻ
نتقدام $20 دما سلز حبر كان لا نعرف نلقينا يلومه كيدوم أبشعت ورحوم ولاد أدينا أتسنجر ماريان هابتهم عيلان منكراتا فليو ولاد مصابتهم انبقار سبيتي حريصة أنا لما بيني مسألة همو $100 حيزة على إيربورت أبدني ونتي سحبر قدامي نسلت إيربورت سانيحين تايبلوم أي تعملني مو لحن كل تسابات قد في الكيابو سلازي ميكينا حيزهم كل تسابات قد أبديو يقول سلازي سسعو حيزهم ما ناخد نفت قدام وزكان لنا يلوم أبرخة اليوم عبد حريف فانز عينت ميكينا سلنبرت كاتيلوم بكع قرار صويل كان سجاز متاتر ويل نتن 8 لكيمو 100 شح نغوص دمالك يزوم من كدو أمن قد بوليس ناخدهم كله دم تطلق بالرأيمو نتبان كفت تبرو ندحريت انتاي كونا تعيسات سنحيوا وانتاي دايزي اي رأخو مانديهو تاتيو تقوس ولاديت أملا كتسيفين نسأنيحا هجنا هلات كيدا إيو እግዚአብሔር ይመስገን ተአምራት ያዴና አዲስ ድንግል ማርያም ንእምሮም ዝስውዓል ንልቢ ሓጎስን ደስታን ዝመልእ እሞ ኣብ ፍቕር ክመልኣና ኣብቲ ደስ ዘብል ሂወታ ድማ ክንነብር እግዚአብሔር ሰናይ ፍቓዱ ይበረና ስለዚ ሽዑ እንታይ ገበረ ረኣይዋ ክሰፍየኒ ፀኒሓ ከይዳ ኢሉ ነቲ ገዳም 80,000 ክቦ ዝሓሰበ እቶም ሰባት ተታሒዞም እንታይ ኮነ $800,000 ሃቡ ነቲ ገዳም ኢሉ በዚ ድማ ኣብቲ እምነት ተመልሰ እዩ ስለዚ ወላዲት ኣምላኽ ሓያል እያ ረድኤታ ብዙሕ እዩ ካብ ኩሉ ንላዕሊ ድማ ፈቃር እያ ኣዝያ ስለተፍቅረና ኣዝያ ስለተሓልየልና ኣዝያ ናባና ስለትቐርብ ድማ ለይቲ ምስ መዓልቲ እመብርሃን እናበልና ክንኩሕኩሓ ክንፅውዓ እዩ ዝግብኣና ርህራህያ ንፅሙቕ ከልቢያ ብሳእና ገይራ ማይ ዘስትየት من كان زجبر عد أملاخي خلنا تبعله سي زغل بتسميه مو مسي زي بالله انت لا أبساني ما يملي خستيو التبل قدس عديا نسب زي كونه ننسسات قا التحلل الترهرهن قدس عديا زلات نامو تاين كبر بمول حلنا بمول لبنا كان فكران كن محصنان يزغبانا زابير أملاخ صوب يرسحلنا سلازي ناي موداتا صحايهم زلهم كينو حالكم انتي نكبر انت بلنا ندينا أدس دنجل ماريام كل جزء ليت مسمعاتي سألي لنا ماريام إنها بلا كون كحكحان كنصوعان يقبأنا سكان تفتنا يوم علم بليج أنت بلتنا حلافي يو لومي سيدان أسعيتنا بترسان يقولكم لومي سيدان أسعيتنا ندينا أدس دنجل ماريام صارفوا وساعات توليدو لومي عبد زمان زي بقنت أروح حريجن بجرام شركن ستتالولو قطرنا بزح خيرا ድሕር ስጋኻ ፍትወት ኣለዎ ነዴና ኣብ ድንግል ማርያም ክትፀርፍን ካብቲ ኪዳና ክትወፅን ቀረባ እዩ ስለዚ ሰይጣን ኣይኮነን ኣስሒቱና ክቡራን ህዝቢ እግዚኣብሔር ኣብ ስጋና ዘሎ ፍትወት እዩ ሓደ ምስላ ርኢና ናይ ሎሚ ትምህርትና ክንዛዝም ኢና ዝስውዕ ልቢ ሃበና ኣቦና ኣቡነ እንጦንስ ጀማሪ ምንኩስና ኣብ 4ይ ክፍለ ዘመን እዩ ምንኩስንኦም ኣዝዩ ድንቂ ስለ ዝነበረ ይብሎ ኣብቲ ግዜቲ እንታይ ኮነ እቶም ኣብቲ ዓዲ ዝነበሩ ኩሎም ዝንኦም ተሰምዐ ሓደ መንእሰይ ክምንኩስ ደልየ ክፀድቕ ኢሉ ናብኦም መፀ ይብል ኣብቲ ገዳሞም ኳሕኳሕ ምስ ኣበለ ንሶም ድማ ክፍታ ኣቢሎሞ ዝወደይ ከመይ መፂኻ ፅቡቕ እንታይ ደሊኻ ክምንኩስ ሪኦሞ ፍትወት ስጋ ገና ኣብ ነብስኹም ዘሎ ኣብዚ ገዳም ጥራይ መፂኻ ዝፅድቕ ይመሲሎ ኪድ በልሓን ኢሎሞ ኣብቲ ከተማ እስክንድርያ ኣቲኻ በጊዕ ሓሪድካ ኣብ ጥራይ ነብስኻ ነቲ ስጋ ተጠንጢምካዮ ብፃኒ በልዎ ይብል ኣብቲ ገዳም ከይዱ ናብ ዓዲ ከይዱ እዙዝዩ በጊዕ ሓሪዱ ኣብ ጥራይ ነብሱ ነቲ ስጋ ዘልዚሉ ተጠንጢምዎ ተመልሶ ይብል ኳሕኳሕ ኣቢሎ ከመይ መፂኻ ዝወደይ ሕማቕ መፅአ ርኢ ተበልዎ ኩሉ ሰብነቱ ተበጃጂሉ ኩሉ ኣካላቱ ተበሊዑ እንታይ ዳ ከመይ መፂኻ ኣብ መንገዲ ኣሞራታት በሊዖሙኒ ሳልሳይ ክፍለ ዘመን 4ይ ክፍለ ዘመን መኻይና ይነበራን ብእግረ የዝመፅ ነይረ ድቅስሞ ሓሳኻ ድማ በሊዖሙኒ ኢሎሞ ዝወደይ ኢሎሞ ኣሞራታት ኣይኮኑን በሊዖምካ እንታይ ደኣ እቲ ስጋ ይበሊዒካ እቲ ስጋ ድርቢ እንተተብሎ እንታይ ምኾንካ ፅቡቕ መፃኹ ቀዳማይ ከመይ መፂኻ ፅቡቕ ስለዚ ዓይና ይበሊዒካ እቲ ስጋ ዘይኮነ እቲ ኣሞራታት ዘይኮኑ
እትስጋ ይበልዒካ ስለዚ ኣብዚ ገዳም ስለ ዝመጻኻ ተወዲ ማለት ኣይኮነን ጽድቂ እንታይ ደኣ እቲ ክድርበ ዘለዎ ፍትወት ስጋ ዝሙት ምንዝርና ስኽራን ዕንደራ ኩሉ ቅንጣቢልካ እንተዘይደርቢኻዮ ኣጋንንቲ ኣብ ዝውን ክበልዑኻ እዮም ስለዚ ክቡራን ህዝበ እግዚኣብሔር ናብ ክሕደት ናብ መናፍቕነት ናብ ሓጢኣት ንኸይድ ዘለና እንታይ ስለ ዘሎይ ስጋ ሰብነትና ፍትወት ስለ ዘለና እዩ ብረብሓ ብናይ ቢዝነስ ብናይ ንግዲ ብናይ ቁጣሮ ሓሪት ብጭራም ጨርቂ ንእምነትካ ጠንጢንካ ምኻድ እናተለምደ መፅእ ኣሎ ነዚ ሰይጣን ኣስሒትና ዘይኮነ ኣይናይ ላይ እቲ ኣብ ሰብነትና ዘሎ ስጋ እዩ ዘውድቐና ዘሎ ስለዚ ካብ ፍቕሪ ዲና ቅድስት ድንግል ማርያም ከይንወፅእ እቲ ክንድርብዮ ዝግባአና ኣብ ስጋና ዘሎ ፍትወት ቅንጥጥ ኣቢልና ክንድርብዮ ይግባእ እግዚኣብሔር ሓግዘና ኣዴና ቅድስት ድንግል ማርያም ብየማን ብፀጋም ብቅድም ብድሓር ኮይና ተፅልለልና ፍቕራ ንእምሮና ምስውዓን ንልብና ሓጎስን ደስታን ዝመልእ እሞ ወፋሮና ገያሾና ብድሓነ ሰላም ተኣኻኽበና ካለዮ ተሰማዓልና መርጌታ መርሃዊ በቲ ማህሌት በአገልግሎት ንቅድስት ድንግል ማርያም ፍቅሪ ስለ ዘለዎ ፍቅሪ ስለ ዝሓደሮ ጋሻ ኮይኑ መገሻ መፅኡ ኣብዛ ቅድስት ቤተክርስቲያን ኪዳነ በረኸት ክካፈል ጸጋ ክካፈል ምክንያቱ ኣብቲ ቃል ኪዳን ተዋህበትሉ ብስጋ ከም ክሕልዎ ብነፍሲ ከም ተፅድቆ ስለ ዝኣመነ ኣብ ኣገልግሎት ኣብዚ ካብቲ ማለት ሒዙ ኢኹም ተሳታፊ ኮይኑ እዚ ከዓ ከምዚ ሕጂ ተምህረና ዝፀንሐ እዚ ቃል ኪዳን ናይ ቅድስት ድንግል ማርያም እውን ኩሉ ሻዕ ተኣምራት እናገበረ እዩ ምክንያቱ ንሕዝኩም ሕጂ ሎም መዓልቲ ንዕኡ መን ኣምፅዎ ንዲያቆን መርሃዊ መን ኣምፅዎ ስማ ክቅድሱ ነዞም ኩልኹም ምእመናን ከመን ኣምፅኩም ባዕላ እታ ቅድስት ድንግል ማርያም ኣፅናዕትኩም እዚ ንገዛርሱ ከምዚ ኩሉ ሻዕ ንብሎ ብፅሕፍ የለን ተኣምር እምበር ኩሉ ሻዕ ተኣምር እናተገብረ እዩ ኩሉ ሻዕ ተኣምር እናተሰርሐ እዩ ግን ብፅሕፍ የለን ዘስተውዕል የለን ኣብዚ መምህር ክምህረና ከነታ ክፀንሑ ዘስተውዕል እምሮ ይሃበና ክፀንሑ ዘስተውዕል እምሮ እንተደኣ ሃልዩ እቲ ኩሉ ሻዕ ንዓና ዝገብረና ነገር ቀሊል ነገር ኣይኮነን ስለዚ ምናልባት ከም ትባል ነበርኩም ነርኩም ኢኹም ብዛዕባ ቅዱስ ጾም ጽቡቕ ገይሩ ምሂርና እዩ መርጌታ መርሃዊ መምህር መርሃዊ ጽቡቕ ገይሩ ብዛዕባ ጾም ምሂርና እዩ ትማል እዩ እቶም ዘይነበርኩም ድማ ቅዱስ ጾም ጾም ኣርብዓ ካብ ሎም መዓልቲ ጀሚሩ ስለ ዘሎ ብዛዕባ እቲ ኣፃዋውማ ስርዓቱ ብትሕትና ብፍቕሪ ብሕያውነት ብለውሃት እንተኮይኑ ትጾም ንዓና ክጠቕመና ዝኽእል ስጋና ጾይሙ መንፈስና እንድሕደይ ጾመ ትርጉም ዝበሃል የብሉ ስጋ ንብላሽ ይደክም ኣሎ ማለት ሞት ይደክም ኣሎ ስለዚ እዚ ጾም ኣርብዓ ተማሊ ከም ዝነገረና ኣብ መዓልቲ ነፍሲ ወከፍ ሰብ 250 ስግደት ኣለዎ ኣብ መዓልቲ ነፍሲ ወከፍ 7 ግዜ ምፅላይ ማለት ነው ሕጂ ከዓ እዚ ጾም ኣርብዓ ድማ ኩላትና ቤተክርስቲያን እንዳመፃና ናይ ቆነና ወርሓት ናይ ጾም ወርሓት ናይ ስግደት ወርሓት ስለ ዝኾነ ኩላትና ቤተክርስቲያን እንዳመፃና እንተንጊና እንተቕቲርና እንተርፊድና ብጾምን ብጸሎትን ብሰግደትን እግዚአብሔር ኣምላኽና ንለምኖ እግዚአብሔር ክሰምዓና እዩ እግዚአብሔር ቀረባ እዩ ሩብ እግዚአብሔር ለየዋህንን ሩብ እግዚአብሔር ለለየውፅኡ ሩብ ስልክ እግዚአብሔር ርሑር እዩ እግዚአብሔር ቀረባ እዩ እግዚአብሔር ሰማዒ እዩ ድልሙኖ ይስዕኑ ብልብ ገይሩ ዝቐርቦ ይስዑ ቀረባ ሃልዮ ወያብረር እለኩሙ ቀረብዎም መኸብልሃልኩም ኢልና ዝቐርቦ ይስዕኑ እግዚአብሔር ኣብ ዋዛ ፈዛዛ ኣብ ላግፂ ኣብ ዳዕሊ ኣብ ላግፂ ኣብ ፊልም ኣብ ፌስቡክ ኣብ ሓሻዊ ኣዲና ካብ እግዚአብሔር ይሕና ስለዚ ካብ እግዚአብሔር ኣምላክ ንሕቀልና እግዚአብሔር ኣምላክ ካባና ይላል ስለዚ እዚ ትማሊ ተነግርና ኣስተውዒልና ንጾምና ብስርዓት ጌርና ብሰላም ፈፅመና እግዚአብሔር ኣምላክና ኩልኹም ነዚ በዓል ብገንዘብ ብጉልበት ብንዋት ተሳተፍቲ ዝኾንኩም ከዓ ቅድስት ድንግል ማርያም ኣዴና በቲ ቃል ኪዳና ተሓልኹም እቶም ኩልኹም ንቃል ኪዳን ቅድስት ድንግል ማርያም ታቦት ክትቕብሉ ብስብሃታት ብማህሌት ብውዳሴ ብመዝሙር በዚ ፀሓይ ዝተዓጢኹም ተባዕልኩምማ ዓስቦም ተሃልኩም ዓስቢ ኣሎ ስለ ዝተባህለ እዩ እዚ ኩሉ ሰብ ተኣኪቡ ናብዚ መፅኡ እምበር ካልእ ምክንያት የብሉን ናይ ቅድስት ድንግል ማርያም ኣገልግሎት ዓስቢ ኣሎ ዝብል እምነት ስለ ዘሎ ነቲ ዓስቢ ሓጢኣቱ ክትምሰስ መንግስተ ሰማያት ተወርሲ እሞ ንሓጢኣት ብነብስን መንግስተ ሰማያት ተወርሲ ይበልኩም
እቶም ኩሎም ዝሃቡና ኣማሃ ገንዘብ ድዩ ናይ መርፈት ድዩ ናይ ገለ ዝተፈላለየ ብኩሎም ዓዲ ቅርፂ ሓወልኩም እግዚአብሔር ይቀበለልኩም። እቲ ፕሮግራምና ከዓ ብልክዕ ጾም እንድሕር ኮይኑ ሰዓት 3 ቅዳሴ ይውፃእ ጾም እንድሕር ኮይኑ ስለዚ ብፕሮግራም ሰዓት 3 ክንውድእ ኢልና ብኸምኡ ኢና እቲ ፕሮግራም ኣውፂአዮ ማለት እዩ። ድሕሪ ወደ ትገበርናዮ ከዓ ዘሚርና ኣመስጊንና ወዲስና ታቦትና እዚና ናብቲ ባርኮት ክንባረክ ስለ ዘለና ማለት እዩ። እግዚአብሔር ነዞም መዘምራንና ዝዛረብሉ ዝዝምርሉ አንደበት ንዓና ከዓ ንሰምዓሉ ዝልቦና ንፀርጠሉ ከይሃበና እግዚአብሔር ኣምላኽና እቶም ዝሃቡ ኣብ መወዳእታ ኩሎም ኣስማቶም ፅሒፍና ነዚርና ክንብረሎም ኢና ብኣቡነ ስብሐት ጌርና በእንተ እልያበኡ ናይ ምዕረግ መስዋእቲ ናይ ምዕረግ ፆም ዝገብረሎም ኢና ናብዞም መዘምራን ንረክበኩም በዚህ ማለት እዚህ ዝገልጽ ወረብ አደረገሞ ለሰማ ኃይለ ነው ተዘምሩ ወጥወቱ ጀናዝነት ዝማራ መራድነት ናይ ስላሴ ምረጥራድነቱ ችዳነች ትብል ምረት በዝማር በቆማነ ነገር See
Yeah.
Thank you.
ዝመስሉ መንግስቲ ሰማይ ምስሌቲ ይነግሳት بحقي سمك تصوع تذكار زمان بسمك تصلي صوم مصوته تحاتيات يرن زمان حاتيات يدم سلسلوا يلوم يوم كزمر الناس الحين حاتياتنا يدم سلسلنا كل ما سمع له تصوع تذكاره قبري وتاكي وزهال على ما هالو قدايه ولنمو كدسن قد مريم أبوي تغريبا اليوم بيت الكنز هم كان عدد كلهم حزب جابير أبيت كريستيان تاكي ومصوعني محرلي لا تلمنو لما ناس سمعي محرنا زمن السلام زمن الفضل زمن الريت هامنا جعلنا لنا هتي اسم صوم تشوس ابن ريت أنا صوم اسكاسوكنا أيد ورث اسم صوم تشوس حمام على نفسي لهم مزمن كورونا تنحمو حمام لا نفسها حاتياتي مو هم حاتياتي فوسنا جعلنا لنا صوم حاتياتي فوسنا زونا يمو حاتياتي فوسنا جابر عمنا سمعنا ابن حضرنا مزبورنا معليتنا صلاتنا صومنا يقبلنا جعلنا لنا إزاي قال كلام معتر ما ناي سلام معتي لو تنا ناي سلام ناي حجوز ناي دسا علتي ولا ناجي أملانا هنا ما فقري سمع تعكستي عقليها بنا أتمامعها بنا جاي أملانا أفقري جابير لما فقريها بنا تحتنا يا بنا تحتنا جابير لما تحتنا يا بنا جاي أملانا بروس أمورنا بروح عرامة بلنا سمعنا ابن حدرنا زوم بابا دغربها كلهم صلاة كان يقول لهم كلنا مخنياتو نصلت اليوم وتمابع أقرب ومزلهم كلنا أولو سبيان نحرق يمنالهم أتي صلت يعرق نحنا باتي نصليو عبوديو عدريا منسيديو ودريو والديو سانديو أجابير نسمعوا عيفلتني رأي كلها سلم بر نايما نسمع أجابير أسوي يزفلت أمو كم بحدش كل سحازي جالام نحضر نمولنا بنت تومابعين نسواتن كرامياتن أسراتن بزحن وحدن حبهم جودن زهبو كون أغليون بحسابهم كهابوز طرفو خدمين أزبلو وكلهم أمن سميات بابهم تقبلهم بنتي توم بابا زقرو أبو دادنا عديدنا حوادنا صليو باباهم قربانكم قبلكم قلوتكم واركم أمن سميات كرسم كتم سامر استماعي بكرم كلكم سماعي أبوهم مدرسين زلتنا بنتي متقلنا بسانا وقيقاين كمان نتقل زام سمي داران نجيب سمسوس الله أدنى نوران وكل كويس مزيع شيء تنتظر سائر الله عليه وسلم الله أو جوارم سلام عليكم الله دوري بالأسماء الجلسة والسلام عليكم ورحمة الله وبركاته لهم بالتنبيه الجميل صلوا وسلموا على الأنبياء والرسل يسوع كريستوس كمثال أرجاء أننا قلت حزابون ويزان أننا مدحين يسوع من توم بين مصباح كرامات أزرار زمرو من توم يحبون برن زابو هو نالي زوج زوجهم تبصيرهم طبيعة بسيطهم بعدود غاوي تنا مسلم على وزغلين رافض كل ساعة نزل على مالهم جاهل قبلكم عدود صحابكم بزحن وحد زابكم أبو بيتكم سلوا بعين أبي ترشان بدي مواز بس سبيل الذي يبزح واحد كل ما بعيد بس بتاعهم سلازي ولا تسانتين تملين أب جاهر معريمو ولا تمسون تنجاوكم تمزحكم جاهر قبلكم أجي توعدنا ريهم رسل مريم كم زيادة بعدها تكلمونهم سب لجابير حجوزو أيك إلنيو لجابير ينسب حجوزو لبيت እግዚአብሔር ሰብ ከገልግሎ አይከልኒው እግዚአብሔር ይዘገልግሎ ስለዚህ እዚህ ቤት እግዚአብሔር እዚ ከምዚ የሩህ ስራህ ለፈቀደ እግዚአብሔር እዩ ከምዚ የና እንግርገሉ ለሰረና እግዚአብሔር አምላክና ይክሩ ምስጋና ይጻዮ እዚ ሁሉ ስብሐታት እዚ ሁሉ ጸሎት እዚ ሁሉ ባህሪያት ከመን ይክበሉ እግዚአብሔር ቅድስት ማርያም ኪዳነ ምሕረት አዴና ስለዚህ ለእግዚአብሔር ምስጋና ለይት ማዓት ላይ ጉድልሞ ምስጋናው ይስዋህ ይባል ቅድስት ማርያም አዴናማ ካብጽፍ ስጋጽፍ ዓለም ትመስገና አላሞ زلالة مسيرة سكع مزات يبزح جابير بارو Oh,
በወርቅ ወቶረ ይከልልዋ በወርቅ ይከልልዋ ታቦት በውስቴታ ኦሪት በውስቴታ ታቦት በውስቴታ ኦሪት በውስቴታ ወቶረ ይከልልዋ በወርቅ
زوصانا تنسئ نمسكين وعلاتو بزحيو نعوبة زبلو نطوف مسواتيو دسي بلنا بإግዚአብሔር أملاخنا كبار النبحتك نتعزو تقعنا تنسئ نمسكين وعلاتو بزحيو نعوبة زبلو نطوف مسواتيو بناي حاتيات دوي وديقا كلخو مدهانيت كريستوس كاوت كتعللو وباتو بزحو نعايز قبرو نزل قبر اللي تمسكن نخبلو دسي بلنا بإግዚአብሔር أملاخنا كبار النبحتك نتعزو تقعنا تنسئ نمسكين وعلاتو بزحو نعوبة زبلو نطوف مسواتيو زدنق طوعيت معاي تسوعهني لما يسرى كانت نتعزو تهني ألفا وأوميغا زالعالم تنبر الشهداء مدحاني أمانو الكبير دسي بلنا بإግዚአብሔር أملاخنا كبار النبحتك نتعزو تقعنا تنسئ نمسكين وعلاتو بزحو نعوبة زبلو نطوف مسواتيو Armai
صدقي نكرت رزق تحفظين يسمي نايل بيلت التفتمي